لما عنتي أما صحف قدس حدا سقط إلو برخوتو زحافة سبي كلاليكم إذا سبزي إلسا يبحل أقلقالي نايتي كلمو زنبري ناي منفس أبو ناي إلياسي እግዚአብሔር ንኤልያስ ክስውሮ ወይ ከዓኒ ክዕርጎ ምስ ደለየ ኤልያስ ኤልሳዕ ከይረኣዮ ክዓርግ ደልዩ ስለዚ ድማ ኤልሳዕ ኩሉ ግዜ ካብ ኤልያስ ዘይፍለ ስለ ዝነበረ ሓደ መዓልቲ ግን እግዚአብሔር ሎሚ ናብ ቤት ኤል ፀዊዕኒ ኣሎ እሞ በጃኻ እንዶ ኣብዚኣ ፅናሕ ኢልዎ ኤልሳዕ ግን ጎይታይ እግዚአብሔር ሕያው እዩ ነፍስኻ እውን ሕያው እያ ኣነ ካብ እግርኻ ኣይተርፍን ይብሎ ወይ ንዓና ይበል ኢሉ ሒዝዎ ናብ ቤት ኤል ከይዱ ኣብ ቤት ኤል ምስ ከዱ ኣብኡ ደቂ ነቢያት ፀኒሖሞ ኤልሳዕ ጎይታኻሲ ሎሚ ካባኻ ክውሰድ ምዃንስ ፈሊጥካ ዶ ኢሎሞ ስቕ በሉ ጥራሕ ይፈልጥ ኣለኹ ኢሎም እቶም ዘሰናኽልዎ ዘለዉ ካብኡ ተመለስ ዝብልዎ ዘለዉ እቶም ደቂ ነቢያት ዝኾኑ እቶም ናይ እግዚአብሔር ሰባት ዝበሃሉ ሰባት እዮም እንታይ ዝብልዎ ዘለዉ ተመለስ ስቕ ተስፋ ቆረፅ ግደፎ ጎይታኻሲ እግዚአብሔር ፀዊዕዎ እዩ ክኸይድ ክስወር ኢሎም ሕማመይ ኣይተላዓሉን ስቕ ጥራሕ በለን ኢሎም ሽዑ ኤልያስ ካልኣይ ግዜ ንኤልሳዕ ከምዚ ኢልዎ እግዚአብሔር ናብ ኢያሪኮ ፀዊዕኒ ኣሎ እሞ ኤልሳዕ ኣብዚ ፅንሐኒ እንዶ በሎ እግዚአብሔር ሕያው እዩ ነፍስኻ ድማ ሕያው እያ እሞ ፍፁም ካባኻ ኣይተርፍን ኢሉ ንዓና ይበል ኢሉ ሒዝዎ ከይዱ እሞ ኣብ ኢያሪኮ ምስ በፅሑ ከዓ ከምኡ ደቂ ነቢያት ተቐቢሎም ኣይ ኤልሳዕ ፈሊጥካ ደለኻ ኣይ ጎይታኻ ደኣ ሎሚ ካባኻ ክውሰድ እንድዩ ኢሎም በቃ ዝሕዝን ዜና ነገርዎ ንሱ ግና ስቕ ጥራሕ በሉ ይፈልጥ ኣለኹ ከምኡ ኢልዎም ከደሞ ኣብኡ በፂሖም ካብ ኢያሪኮ እንደገና ንኤልሳዕ ሕጂ እውን ገዲፍዎ ክኸይድ ደልዩ ኤልያስ ኤልሳዕ ኣብዚኣ ፅንሐኒ እሞ እግዚአብሔር ናብ ዮርዳኖስ ፀዊዕኒ ኣሎ በሎ እግዚአብሔር ሕያው እዩ ነፍስኻ እውን ሕያው እያ እሞ ፍፁም ካባኻ ኣይተርፍን ጎይታ ይብሎ ኣቶም ሰባት ዝደለዮ ነገር ነይርዎ ዝደለዮ ነገር ነይርዎ ኤልሳዕ ነዚ ኩሉ ደቂ ነቢያት ንባዕሉ ኤልያስ ተመለስ እንዶ ክብሎ ከሎ እምቢ ኢሉ ብስም እግዚአብሔር ክምሕል ከሎ ዝደለዮ በረኸት ክቕበሎ ዝደሊ በረኸትን ፀጋን ዝረኣዮ ራእይ ነይርዎ ክበፅሖ ዝደለየ ሕልሚ ነይርዎ ይኹን እምበር ንሕልሙ ዘጓናድው ደቂ ነቢያት ዝበሃሉ ሰባት ፈላጣት ዝበሃሉ ናይ እግዚአብሔር ሰባት ዝበሃሉ እሳቶም እንታይ ይብልዎ ነይሮም ተስፋ የቁርፅዎ ነይሮም ተመለስ ይብልዎ ነይሮም ብድሕሪኡ እሞ እግዚአብሔር ናብ ዮርዳኖስ ፀዊዕኒ ኣሎ ምስ በሎ ናብ ዮርዳኖስ ብሓንሳብ ተበገሱ ኣብኡ እውን ደቂ ነቢያት ደሰይም ነገር ከምኡ ሕጂ እውን ነተዛረቦ ንሱ ድማ ሓንቲ ኣመልሱ ስቕ ጥራሕ በሉ እፈልጥ ኣለኹ ኢልዎም ከደ ሽዑ ኤልያስ ኤልሳዕ ካብኡ ከም ዘይፍለ ምስ ፈለጠ ሓደ ነገር ሓቲትዎ ኤልሳዕ ኣነ ካባኻ ክውሰድ እየ እሞ ካባይ ትደልዮ ነገርሲ እንታይ ኣለካ ኢሉ ሓቲትዎ ዋው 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 እዚኣ እታ ኤልሳዕ ዝኩሉ ነገር ደቂ ነቢያት ተመለስ እንዳበልዎ ኣይ ተስፋ እንዳቆረፅዎ ስግጥ ኢሉ ንቅድሚት እንዳሓለፈ ደድሕሪ ኤልያስ ዝስዕብ ዝነበረ ነዛ ነገር እዚኣ እዩ ደልዩ በል ኢልዎ ለምን ምስ በሎ ኤልያስ ኤልሳዕ ድማ ጎይታይ እቲ ኣባኻ ዘሎ መንፈስ ኣባይ ዕፅፊ ኮይኑ ይውረድ በሎ
እዚኡ ናተይ ልመና እዚኡ በረኸት ዘይ ነዚ በረኸት እዚኤ ኮለል ዝብል ነይረ ደድሕረኻ ስለዚ እዚ በረኸት እዚ እቲ ኣባኻ ዘሎ መንፈስ ኣባይ ዕፅፊ ኮይኑ ይውረድ በሎ በቃ ከቢድ ነገር ለሚንካኒ ኢሉ ኤልያስ ግን ክዓሪ ከለኹ ካባኻ ክውሰድ ከለኹ እንተለኣኻኒ ኮነልካ ኢሉ በቃ እንዳተዛረቡ ከለዉ ከዓ ካብኡ ተመንጢሉ ኸደ ይብል ኤልሳዕ ክሳብ መወዳእታ ንበረኸቱ ምስ ሰዓቦ ብድሕሪኡ እቶም ዘባጭውሉ ዝነበሩ እቶም ኮንቲ ድኻም ትደክማ ኣለኻ ዝብልዎ ዝነበሩ ደቂ ነቢያት ኩላቶም መፂኦም ኣብ ቅድሚኡ ኢድ ነሲኦም ፍግም ኢሎም ሰገዱ ከምኡ እዩ እስኻ ክሳብ መወዳእታ ንዕላማኻ እንተ ደኣ ፀኒዕኻ እቶም ሕጂ ዝነዕቁኻ ዘባጭውልካ ዘቆናፅቡኻ ፅባሕ ንግሆ ኣብ ትሕተኻ መፂኦም ይቕሬተኻ ሓቲ ኮይኑ ስለዚ ኣሕዋተይ እቲ ትርጉም ስግጥ ዝብል ትርጉም ናይ ቃል ናይ ኣዶናይ ሓውና ትርጉሙ እዚ እዩ ዝብለኩም ዘሎ ንዕላማኻ ንበረኸትካ ንራእኻ ሰብ ከሳናኸለካ ንዝደለየ ስግጥ በል ማለት ስቕ ጥራሕ በሉ እፈልጥ ኣለኹ በረኸተይ ኣበይ ከም ዘሎ ይፈልጠ ረድኤተይ ኣበይ ከም ዘሎ ይፈልጠ ፀጋይ ኣበይ ከም ዘሎ ይፈልጠ ሽሻየይ ኣበይ ከም ዘሎ ይፈልጦ እየ ስለዚ ስቕ ጥራሕ በሉኒ ስቕ ጥራሕ በሉኒ እዚ በዚ ናይ ኣዶናይ ቋንቋ ስግጥ ማለት እዩ ስለዚ እዚ ምስጋጥ ከምዚ እንተኮይኑ እወ ንበረኸትካ ስግጥ በላታ ወዲ እወ ንእምነትካ ስግጥ በል እወ ንራእኻን ንዕላማኻን ስግጥ በል ምስጋጥ ከምዚ እንተደኣ ኮይኑ ትርጉሙ ስግጥ በል ምክንያቱ ንበረኸትካ ብዙሕ ሰብ ከንኮላልፈካ ይኽእል እዩ ቤተሰብካ ከንኮላልፍካ ይኽእሉ እዮም ኣዕሩኽትኻ ከንኮላልፍካ ይኽእሉ እዮም ንፈልጥ ኢና ዝብሉ ክንዕቁኻ ይኽእሉ እዮም ምሁራት ኢና ዝብሉ ደንቆሮ ክብሉካ ይኽእሉ እዮም እስኻን ዕላማኻን ግን ክሳብቲ በረኸትካን ጫፍ ዕላማኻን ክሳብ ትበፅሕ ስግጥ ኢልካ እየኻ እየ ናብ ራእኻ ምራሕ መንእሰይ ሰብ ንሰብ ብጣዕሚ እዩ ሓይሉ ዝፅንቅቆ ስለዚ ስግጥ በል ማለት ንራእኻ ንዕላማኻ ናብቲ ዝደለኻዮ ናብቲ ዝሓንፀፅካዮ ካብኡ ሰብ ኣየንኮላልፍካ ማለት እዚ እንተኮይኑ እቲ ምስጋጥ ነፍሲ ወከፍ ሰብ ክስግጥ ይግብኦ ምናልባት እቲ ቃል ሓድሽ ቃል እዩ ግን ትርጉሙ እዚ እንተኮይኑ እዚ መፅሓፍ ቅዱሳዊ ወይ ከዓ ዝኾነ ሰብ ንዓወቱ ንራእዩ ንመፃኢኡ ነቲ ንሱ ዝሓልሞ ሕልሙ ክነብረሉ ዝግብኦ ነገር እዩ መወዳእታ ሓደ ቃል ኣልዒለ ናይ ሎማዓንቲ ሓሳበይ ክውድእ ያዕቆብ ዝበሃል ሰብኣይ ነይሩ ንሱ ካብ ሓዉ ፈሪሑ ንብዙሕ ዓመታት ኣብ እንዳክኡ ዝነብር ዝነበረ ንሓንቲ ጓል ኣክኡ ንክምርዓዋ 7 ዓመት ንኣክኡ ዝተገዝኦ ንዓኣ ድሕሪ 7 ዓመት ድማ ነታ ዝደለያ ገዲፉ ንሓብታ ስለ ዝሃቦ እንደገና ነታ ሓንቲ ክምርዓዋ እንተኮይኑ 7 ዓመት እንታይ ግበረኒ ተገዛኣኒ ኢሉ ዝበሎ እንደገና 7 ዓመት ዝተገዝኦ እሞ ብድሕሪኡ በረኸት እግዚኣብሔር በዚሕሉ ጥሪቱን ማሉን በዚሕናሉ ፈርዩ ቆልዑ ወሊዱ በዚሑ ንዓዱ እንዳተመልሰነ ከሎ ብድሕሪኡ እቲ ብሰንኩ ዝተሰደደ ሓዉ
ንሱ ምእንቲ ከይቀትሎ ኢሉ ምስ እግዚኣብሔር ሙሉእ ለይቲ ክቃለስ ሓደረ እዩ ቃል ኣምላኽ እዩ ቃል ኣምላኽ ያዕቆብ ምስ እግዚኣብሔር ሙሉእ ለይቲ ክቃለስ ሓደረ እዩ ክቃለስ ሓደረ ምስ እግዚኣብሔር ደልያ ዘሎ ሓንቲ ቃል ኣለዋ ሙሉእ ለይቲ ክቃለስ ሓደረ እሞ ኣብ መወዳእታ መሬት ክወግሕ ምስ ደለየ እግዚኣብሔር ንያዕቆብ ምሕኩል ተሃረሞ ሽዑ እግዚኣብሔር እንታይ ኢልዎ መሬት ይወግሓሎ እሞ ሕደገን ንክኸይድ ኢልዎ እቲ ታሪክ ኣብኡ ራእይዎ ያዕቆብ ዝመለሳ ቃል ግን ኣብ ዘላ እንተ ዘይባረኽካንስ ይሓድገካን እዩ ረኺብኩማ ዶ ይገርም እዩ እንተ ዘይባረኽካንስ ኣይሓድገካን እየ በቃ ያዕቆብ ምሉእ ለይቲ ክቃለሰሉ ዝሓደረ ዕላማ ይፈልጥ እዩ በረኸት ይደልዩ እንተ ዘይባረኽካኒ ኣይሓድገካን እንተ ዘይባረኽካኒ ኣይሓድገካን ሽመይ እንተ ዘይቀየርካዮ ኣይሓድገካን ታሪኸይ እንተ ዘይለወጥካዮ ኣይሓድገካን በቃ ስግጥ ማለት ከምዚ በቲ ትርጉሙ ማለት እዩ በቲ ኣዶናይ ዝገለፆ ምስጋጥ ነዚ ይመስል እዚ ከዓ ነፍሲ ወከፍ ሰብ ክነብረሉን ክሰብከሉን ከተባብዓሉን ዝግብኦ ስነ ምግባር እዩ እንተ ዘይባረኽካኒ ኢልዎ በቃ ኣይሓድገካን ኣይሓድገካን እሱ ግደፈኒ ብሎ ኣይሓድገካን እንታይ ደሊኻ ባርኸኒ ባርኸኒ ዋይ ኢልዎ ሽዑ እግዚኣብሔር ምን ሽንካ ኢሉ ያዕቆብ ኢልዎ ያዕቆብ ማለት መሰናኸሊ ማለት እዩ ካብ ሕጂ ነው እስራኤል ዝበሃል ሽንካ ኢልዎ ታሪክካ ተቐይሩ ሽምካ ተቐይሩ ሂወትካ ተቐይሩ ናብራካ ተቐይሩ ፀላእትካ ዝነበሮም ፈተውትካ ኣፍቀርትካ ክኾኑ እዮም ዘሳላኽነካ ዝነበረ ሕጂ ጠጢሑ ዘፍርሐካ ዝነበረ ሕጂ ፍርሒ የለን ዝሕዝነካ ዝነበረ ሕጂ ሓዘንካ ተወዲኡ ሓጎስ ዘመንካ ተቐይሩ ሂወትካ ተለዊጡ ናብራኻ ሰላም መጻኢኻ ብርሃን በቃ ሽምካ ድሕሪ ሕጂ ያዕቆብ ክትበሃለን ኢኻ እስራኤል ክትበሃል ኢኻ እግዚአብሔር ይመስገን እግዚአብሔር ይመስገን በቃ ሽዑ እቲ ካብኡ ዝሃድም ዝነበረ ሓዉ ኤሳው ብኽብሪ ክቕበሎ ከሎ ንሪኦ ብኽብሪ ገፀ በረኸት ክኾነ ኢሉሲ ብዙሕ ከብቲ ማልን ሂቡ ሰዲድዎም ኪዱ እስከ ዝቅድም ሃብዎ ቅድም ኢልዎ ነይሩ ኖ እስኻ ተዓብየኒ ኢልዎ ሓወይ ኢኻ ኢሉ እቲ ፀላኢኡ ዝነበረ ኣዝዩ ፈታዊ ኮይኑ እቲ ፀልማቱ ዝነበረ ብርሃን ኮይኑ እቲ ፍሩ ዝነበረ ትብዓት ኮይኑ እቲ ሓዘኑ ዝነበረ ናብ ሓጎስ ተቐይሩ ክሳብ መወዳእታ ስግጥ ስለ ዝበለ እንታይ ኢሉ ከይባረኽካኒ ኣይሓድገካን ንዕላማኻ ንራእኻ ንእምነትካ ስግጥ በል እግዚአብሔር ባርኩ